ዕለት 10 ግንቦት 1991 ድምፂ ሓፋሽ መትከል ህዝባዊ ግንባር ኣብ ልዕሊ ወተሃደራት ኢትዮጵያ ከም ዘይተቀየረ ኣበሲራ ጻውዒት ህዝባዊ ግንባር ሓርነት ኤርትራ ንኻልኣይ ኣብዮታዊ ሰራዊትን ናይ ዓሰብ ፍሉይ እዝ ሰራዊትን ኣብ ኤርትራን ኢትዮጵያን ዝካየድ ዘሎ ኩናት ንኸይትከታተሉን ምዕባሌታቱ ከይትፈልጡን ስርዓት ደርግ ዝኽልክለኩም እኳ እንተኾነ እቲ ሓቂ ተሓቢኡ ከም ዘይሕባኣኩም ንተኣማመን ኢና ኣብ ኣስመራን ከባቢኣን ተኸርዲንኩም ከተሕልፍዎ ዝጸናሕኩም መከራ ጠሚና ዓሪቕና ጫማ ስኢና ኣብ ትብልሉ እዋን ኣዘዝትኹም እምበርዶ ብነፋሪት ንቕልበኩም ከም ዘሎና ትፈልጡ ኢኹም እናበሉ ዘዝንብልኩም ጸርፍን ውርደትን ኣብ ኩሉ እቲ ዝተኻየደ ውግኣት ዝወርደኩም ዘሰቅቕ ክሳራታት ትፈልጥዎ ኢኹም ኣብ ደንካልያ ኣብ ከባቢ ዓሰብ እቲ ኣብኡ ዝጸንሐ ፍሉይ እዝን ንዕኡ ንምርዳእ ካብ ካልኣይ ኣብዮታዊ ሰራዊት ዝኸደ ክፍላተ ሰራዊትን ብሪጌዳትን ዝድምሰስ ተደምሲሱ ዝተረፈ ተለኽሲሱ ዓሰብ ኣብ ውሽጢ እቲ ከቢድ ብረትና ክበጽሖ ዝኽእል ርሕቀት ኣትያ ተራ ኣባላት ካልኣይ ኣብዮታዊ ሰራዊትን ናይ ዓሰብ ፍሉይ እዝ ሰራዊትን ኩነታትኩም ተስፋ ከም ዘይብሉ ክበርሃልኩም ኣለዎ ደጊም ዝመጸኩም ረድኤት ዝበጽሓኩም ዕጥቅን ስንቅን ኣይክህሉን እዩ ንናይ ህዝባዊ ግንባር ሓርነት ኤርትራ ብርቱዕ መጥቃዕቲ ክትምክትዎ ኣይትኽእሉን ኢኹም ሞት ምስንካልን ምምራኽን ኣብ ኣፍ ደጊኹም ይኽሕኩሕ ኣለዋ ሞትኩም ጅግንነት እውን ኣይቁጸረልኩምን እዩ ዕሽነት እምበር ምእንቲ ስልጣን ናይ ሓደ ውልቀ መላኽን ብኣኹም ዘይግደስ ጨኳነ ስርዓትን ሙማት ከንቱ ሞትነት እዩ ህዝባዊ ግንባር ሓርነት ኤርትራ ኣካል ናይቲ ሰላም ዝጸመ ጭኩን ህዝቢ ኢትዮጵያ ምዃንኩም ይፈልጥ እዩ ኣንጻርኩም ሓንቲ እኳ የብሉን ህይወትኩም ከተድሕኑ ይጽውዓኩም ኣሎ ኩናት ከም ዘይትደልዩ ዘመልክት ናይ ሰላም ጻዕዳ ባንዴራ ኣልዕሉ ብእኩብ ይኹን ብውልቂ ንህዝባዊ ግንባር ኢድኩም ብሰላም ሃቡ ህዝባዊ ግንባር ብኽብሪ ተቐቢሉ ናብ ተሓራወጢ ዘሎ ቦታታት ኢትዮጵያ ወይ ናብ ዝመረጽኩም ወካልእ ቦታ ክትከዱ ክሕግዘኩም እዩ ታሕተዎት ኣዘዝቲ ካልኣይ ኣብዮታዊ ሰራዊትን ናይ ዓሰብ ፍሉይ እዝ ሰራዊትን ንዓኹም እውን ሞት ሙግዳል ኣካላትን ምምራኽን ጥራዩ ዝጽበየኩም ዘሎ ከም ነቶም ላዕለዎት ኣዘዝቲ ንዓኹም ንምውጻእ ዝተዳለዋ ሄሊኮፕተራት የለዋን ደርግ ክሳብ ትዋግእሉ ዘለኹም እምበር ኣብ ሓደጋ ምስ ወደቕኩም ምስ ተማረኩም ኣይግድሰልኩምን እዩ ከድዓት ይዝብለኩም ከምቲ ተራ ወተሃደር ኣብ ዝሓለፈ ዓመታት ብጃምላ ክትሞቱ ጸኒሕኩም ኣለኹም ንስኻትኩም ግን ካብቲ ተራ ወተሃደር ዝዓበየ ሓላፍነትን ንነፍስኹምን ኣሃድኹምን ንምድሓን ዝሐሸ ዕድልን ኣለኩም ነቲ ትሕቲኹም ዘሎ ወተሃደር ሒዝኩም ናብ ህዝባዊ ግንባር ሓርነት ኤርትራ ናብ መሬት ደሓን ንዑ ውጥቀት ደርግ ድሕነት ኢትዮጵያ ሰላም ኣብ ኤርትራን ኢትዮጵያን ኣቀላጥፉ ህዝባዊ ግንባር ሓርነት ኤርትራ ብሓጎስ ክቕበለኩም ክትሓባበረኩም ክሕግዘኩም እዩ ላዕለዎት ኣዘዝቲ ካልኣይ ኣብዮታዊ ሰራዊትን ናይ ዓሰብ ፍሉይ እዝ ሰራዊትን ሰራዊትኩም ጨሪሹ መውፅእ ከም ዘይብሉ ስርዓት ደርግ ድማ ከም ዘብቅዐ ካባኹም ንላዕሊ ዝፈልጥ የለን ናይ ዓሰርተታት ኣሽሓት ወተሃደራት ህይወት ኣብ ኢድኩም ኣሎ ነዚ ሰራዊት እዚ እናታለልኩም ኣይተጨርሽዎ እዚ ሕልና ወዲ ሰብ ዘይቅበሎ ታሪኽን ህዝብን ይቕረ ዘይብልዎ ገበን እዩ ንዓሰርተታት ኣሽሓት ወተሃደራት ካብ ሞት ብምድሓንን
نهزبي كاب توسخ السكيات بمجلجالن تاريخ سرحو كم زبل مويا هزبوي جنبار حرنت إرتران إيه ودقن هزبتات إثيوبيان إرتران زخبروان زي رسعوانيو كون الناس مقبالن نسوز حتى سقمتي مسادن فره زي كونس تبعاتن قرات النتن سفيح مستو على مخانو أي ترسعو ترى أبالات تحتوت أزستن لعلوت أزستن كالأي أبيتاو سراويتن عسب فولي إز سراويتن لومي تاريخاوي هموت اوان وسانيو اتحادين اتخلعي كي تتقبي بب وغنكم منت هيوتكم منت سدرا بيتكم اتن 30 عمد استبارع كوينات منت خطفق منت سلام رهوان سقمتي وصدو اتي اماراتي كنت موتن زي وطء تعساني